سلامتنا كابسة لايف تلفزيون إرساتي بصحكم كبرات تختتلتنا نلومي سوني 24 حدار 2025 زدنا لكم مدب سبورت حيزنا قريبنا لنا سنة المكتتال ኣብ ኬንያ ካብ 20 ሕዳር ክሳብ 23 ሕዳር ኣብ ዝተኻየደ ቻምፒዮና ቅድድም ብሽክለታ ኣፍሪቃ 2025 ብዓወት ሃገራዊት ጋንታ ኤርትራ ተዛዚሙ ትማሊ ሰንበት 23 ሕዳር ኤርትራ 2 ወርቅን 1 ብሩርን ኣብ ሓደ ውድድር ረኺባ ኣብቲ 168.4 ኪሎ ሜትር ዝሸፈነ ናይ ጽርግያ ውድድር ዓበይትን ናይ ትሕቲ 23 ዓመትን ደቂ ተባዕትዮ ኣባል ሃገራዊት ጋንታ ኤርትራ ተቐዳዳማይ መርሃዊ ቅዱስ ቻምፒዮን ኣፍሪቃ 2025 ብምዃን ወርቂ ሜዳልያ ተሸሊሙ مرهاو قدسن عوت أمانن تمراريحهم تتححيزهم قدامين كلاين ترتا بمحازيهم تعويتهم مرهاوي ناي إليت ورقي ميداليا تشامبيون أفريقيا 2025 كخونن كلو عود دما مس برور ميداليو نناي تحت 23 عامت ورقي دريبيو تعويتو هاجرايت غانتا إرترا أب مزازميت معالتي 3 ورقي تقناطيفا قبل القدم بشكلة أفريقيا زغنت إرترا مرهاو قدسن عوت أمانن بزرعي وزن أدبقعت نعدا رخيبا تقدمتي هاجراويت غانتا إرترا تمالي سنبت 23 حدار استدالوا 3 ورق ميداليا ناباس مراو سيدومنيوم تقدماي هاجراويت غانتا بشكلة إرترا مرهاو قدس ولا كم استفل عليه عبيتي كلابات انت دمغه نفالماي غيزيو او بزي وددر تعويتو عوت أمان بوغانو تشامبيون إرترا 2023 مرهاو قدسون تشامبيون إرترا 2018 كلتاشن إسران كلتان مباروز زكاريو إرتران رابعي تخطط العمد تشامبيون أفريقيا كوينا بحافشة دمه نمبل 10 حدا جيزي كتعودك إلى الله مرهاوي أبزور فرنسا كلتاشن 15 كلتا كبر وسن حيزيو زناقسة تقدامين كم أون مسدان يلتخلا هيمونت نمجة مريا تساتافيت أليم أفريقيا أبو مخانيو إرترا بتحدي 18 عمتون بناتان تسفعلم ورق ميداليا تعويتايا أب كلتاشن إسران 4 بكيفنز ترغبة كبري بناتان تعقيبا أب وددر إليتن تحت 23 عامتن دق أنستيو تشامبيون أفريقيا وددر صرقيا أبال هاجرايت غانتا إرترا برخت فساية كال أيترتا بمحاز برور تشليما إرترا كم تلمود نتشامبيون أفريقيا بعبد علي بقعتن وتصيتنيا تعويتاتلو كلاب ريال مدريد نبرازيلاوي نايكن في أدقعي بينيسيس جونيور أب برنابو زقصلو حدش نويح عامتات وعيل كتفرمهم ستتصاوتاي تسمامعا إذ بخلاب ريفولبول تركبن بركز زبالا كلابات زهدان زلو كوخب تتصاوتاي مس مدريد كساب كلتاشن إسران شوعتن زيصنحو وعيل ترايو زلوو مس أصل تاني تا كلاب جافي ألونسو سنيت كم زي بلوز نجار فينيسيس نتا كلاب أب ميدان كميدا وصان أقداس بمخانو وعيل كتنو حلو سينا كم زله غازيتا أس حبيرا إسبانيوي كلاب ريال مدريد نوحل مأكل ميدا كلاب كومو نيكو باز دقيما أب كرمتك تساقاقرو كم تدل حبيرا زي أب عين بزحات عبيتي كلابات أتيوزلو أرجنتيناوي نيكو باز نايك أنمحجي كلابو مدريد وعلم فرسي 10 مليون يورو كفيلا كتفرمو مخانا دا فرنسا سنترال حبيرا نيكو باز أب تحت إسبانيوي أسلطاني سيسك فابريكاس تطبق من قسقاس تقبر زلا كلاب كومو دم يقزلو تتصاوتايايو مانشستر يونايتد أب قداي سلسة وسنتي أفريقياوين تتصاوتا مس سلسة هاجرات كتزاررب مخانا تغليصو بمخنيات وانج أفريقيا وسنتي تتصاوتي كسن اتخل مانشستر يونايتد مستن هاجراوين قاتاتات زتكتكايديا يونايتد بسنك وانج أفريقيا 2025 كاميروناوي بريان موبومو أفريكاساوي أماد ديالون موروكاوي مازراون كتكسرو مخانا يفلات يونايتد كابتلمود كخادلو زقبا انت وحده حدا سومن كتقاملهم دليت كم زلوا تفليطو بورتغالوي أسلطاني روبن أموريم اتم تتصاوتي دونغيم كابتا كلاب كفانو زغلولو كناتات يمكر كم زلوا تغليصو إنجليزاوي أدقعي باير مونيك هاريكين أبزو وددر عمت أب 32 شوطات تساتيفو هاريكين 29 شوطات أمزجيبو 3 دما نشوتو زخنا كو عساسو قرب جيرولو باير مونيك أب لعلي مقاطمتا كلاب فريمبرغ شدشة بخلتا أب 9 هاريكين حانت شوتو أمزجيبو
ኣብቲ ፀወታ ክልተ ሾቶታትን ሰለስተ ቀረብ ዝገበረ ፈረንሳዊ ኦሊሰዩ መበል 12 ሰሙን ግጥማት ፕሪምየር ሊግ ዓዲ እንግሊዝ ብትሽዓተ ግጥማት ቀዳመ ሰንበትን ቀፂሉ ክለባት ማንቸስተር ሲቲን ሊቨርፑልን ተሳዒረን ኣርሰናል ቸልሲን ኣስቶን ቪላን ተዓዊተን ኣብ ደረጃ ለውጢ ተራእዩ ኣብ መንጎ ክለባት ሰሜን ለንደን ኣርሰናልን ቶተንሃምን ናይ 6.7 ኪሎ ሜትር ፍርሊ ርሕቀት ጥራዩ ዘሎ ኣርሰናል ደርቢ ሰሜን ለንደን ኣብ ልዕሊ ቶተንሃም 4-1 ተዓዊታ ኤበሪቺ ኢዜ ሰለስተ ሾቶታት ብምዝጋብ ሃትሪክ ክሰርሕ እንከሎ እታ ራብዒት ሾቶ ድማ ትሮሳርድ ኣመዝጊብዋ እንኮ ሾቶ ክለብ ቶተንሃም ሪቻርድሰን እዩ ኣመዝጊብዋ መበል 212 ደርቢ ሰሜን ለንደን ብዓወት ኣርሰናል ተዛዚሙ ኣርሰናልን ቶተንሃምን ኣብ ናይ ነጥቢ ፀወታ ዝተራኸብኦ ንመወዳእታ ግዜ ሃትሪክ ዝተሰርሓሉ ግጥም ዘካየዳ ኣብ 1978 እዩ ነይሩ ኤበሪቺ ኢዜ ግን ኣብ ናይ ቀዳማይ ናይ ደርቢ ግጥሙ ሃትሪክ ብምስራሕ ንኣርሰናል 4-1 ክትዕወት ሓጊዙ ኢዜ ኣብ ክረምቲ ናብ ቶተንሃም ክፍርም ኣብ ጫፍ በፂሑ ምንባሩ ይዝከር ኣርሰናል ካብ ቸልሲ ብ6 ነጥቢ ካብ ሲቲ ብ7 ካብ ሊቨርፑል ብ11 ነጥቢ በሊፃ ብ29 ነጥቢ ኣብ ቅድሚ ተሰሪዓላ ቻምፒየንስ ሓለፈ ዓመት ዝኾነት ሊቨርፑል ብክለብ ኖቲንግሃም ፎሬስት ኣብ ሜዳ ኣንፊልድ 3-0 ተሳዒራ ኖቲንግሃም ፎሬስት ብሾቶታት ሙሪሎ ሳቮናን ጊብስ ዋይትን ብ3-0 ተዓዊታ ናብ መበል 16 ተርታ ደይባ ሊቨርፑል ካብ 12 ግጥማት ፕሪምየር ሊግ ኣብ 6 ተሳዒራ ዝኸበረ ተጻዋታይ እታ ክለብን እቲ ሊግን ኣሌክሳንደር ኢሳቅ ኣብ ዝተሰለፈሎም 4 ግጥማት ፕሪምየር ሊግ እታ ጋንታ ኣብ 4 ፀወታ ተሳዒራ እዚ ከዓ ፈላማይ ተጻዋታይ እታ ክለብ ክኸውን ክኢሉ ኣብ ዝሓለፈ 7 ግጥማት ከዓ 6 ስዕረት ኣመዝጊባ ኣብ ፕሪምየር ሊግ ኣብ ግጥም ኒውካስል ዩናይትድን ማንቸስተር ሲቲን ጅግና ናይቲ ፀወታ ክልተ ሾቶታት ዘመዝገበ ሃርቬይ ባርነስ እዩ ኒውካስል ሱዑዳውያን ሰብ ሃብቲ ካብ ዝሕዚ እዋን ድሓር ዝተፈለየት ጋንታ ኮይናላ ኢሉ ኣሰልጣኒ ፔፔ ጓርዲዮላ ንጓርዲዮላ ክስዕሮን ነዊሕ ተጸበየ ዝበለ ድማ ኣሰልጣኒ ኒውካስል ኤዲ ሃው እዩ ኣሰልጣኒ ኒውካስል ዩናይትድ ኤዲ ሃው ንመጀመርያ ግዜ ንፔፔ ጓርዲዮላ ብምስዓሩ ከም ዝተሓጎሰ ገሊጹ ኣሰልጣኒ ኤዲ ሃው ድሕሪ 19 ፀወታታት ንፈለማ ግዚኡ ንኣሰልጣኒ ፔፔ ጓርዲዮላ ስዒርዎ ቸልሲ ኣብ ልዕሊ ክለብ በርንላይ 2-0 ብምዕዋት ደረጃ ናብ ካልኣይ ደይባ ክልተ ሾቶታት ቸልሲ ድማ ፔድሮ ኔቶን ፈርናንደዝን ኣመዝጊቦመን ሓንቲ ሾቶ ዘመዝገበ ፖርቱጋላዊ ኔቶ ኣከታቲሉ ሾቶዝ ኣመዝጊቡ ኣብ ዝሓለፉ 5 ግጥማት ድማ 3 ሾቶታትን 2 ቀረብን ገይሩሎ ኢጣልያዊ ኣሰልጣኒ ክለብ ቸልሲ ኤንዞ ማሬስካ ምስታ ጋንታ ጽቡቅ ግዜ ይሕልፍ ከም ዘሎ ተገሊጹ ኣብ 50 ግጥማት 27 ግዜ ተዓዊቱ 12 ግዜ ተሳዒሩ ዝተረፈ 11 ግዜ ማዕረ ተፈላልዩ ቀጻሊ ፀወታ ቸልሲ ኣንጻር ባርሰሎና እዩ ኣብ ቻምፒየን ሊግ ኣብ ፕሪምየር ሊግ ድማ 30 ሓዳር ኣንጻር ሊግ ነቲ ሊግ ትመርሕ ዘላ ኣርሰናል ከቢድ ፀወታ ይጽበያሎ ክለብ ኣስቶን ቪላ ሞርጋን ሪጀርስ ኣብ ዝደመቐሉ ክልተ መዕወቲ ሾቶታት ብምዝጋብ ክለቡ ኣብ ልዕሊ ሊድስ 2-1 ብምዕዋት ናብ 4ይ ተርታ ደይባ ኣብ ላ ሊጋ እስፓኛ ብፍሉይ ካብ ዝደመቑ ተጻወትቲ ሓደ እዩ ሜሲ ሊዮኔል ሜሲ ቅድሚ 11 ዓመት እዩ ክብረ ወሰን ብዝሒ ሾቶ ላ ሊጋ እስፓኛ ዘመሓየሾ ቅድሚ 11 ዓመት መበል 252 ሾቶ ኣመዝጊቡ እዩ ነቲ ክብረ ወሰን ከመሓየሾ ዝኸኣለ ኣብዚ ሕጂ እዋን ኣብ ኣሜሪካ ሜጀር ሊግ ሶከር ዝፃወት ዘሎ ሜሲ ኣብ ላ ሊጋ እስፓኛ 474 ሾቶታት ብምምዝጋብ እቲ ክብረ ወሰን ባዕሉ ሒዝወሎ ሜሲ ብርእሱ ቴስታ መበል 30 ሾቶ ኣመዝጊቡ ብሓፈሻ ድማ ኣብ 297 ሾቶታት ተሳቲፉሎ ሜሲ ዝፃወተላ ዘሎ ክለብ ኢንተር ሚያሚ ሎሚ ወጋሕታ ኣብ ኢስተርን ኮንፈረንስ ሜጀር ሊግ ሶከር ንመጋጥምታ ክለብ ሲንሲናቲ 4-0 ብምስዓር ሓሊፋ ንመጀመርያ ግዜ ኣብ ዝተሓደሰ ስታዲየማ ካምፕ ኑ ንኣትሌቲኮ ቢልባኦ ዝዓደመት ባርሰሎና ብገፊሕ ኣፈላላይ 4-0 ተዓዊታ ሉዋንዶውስኪ 2 ፈራን ቶረስ ከምኡውን ፈርሚን ፔሎዝን ዘእዮም ኣመዝጊቦምን ተንሾቶታት ያማል ከም ተልሙድ ክልተ ቀረባት ገይሩ ክለብ ሪያል ማድሪድ ምስ ክለብ ኤልቸ ማዕረ 2-2 ተፈላልያ ክልተ ግዜ ተመሪሓ ክልተ ግዜ ድማ ብሁጅንሰንን በርሊንግሃምን ተማዕራርያ ሓንቲ ነጥቢ ሒዛ ተመሊሳ ምስ ባርሰሎና ዘለዋ ኣፈላላይ ድማ ናብ ሓንቲ ነጥቢ ወሪዱ ማድሪድ ብ32 ነጥቢ ነቲ ሊግ ትመርሖ ባርሰሎና ብ31 ነጥቢ ካልኣይ ደረጃ ኮይና ትስዕባ
ኣብ ሴሪኣ ኢጣልያ ትማሊ ሰንበት ምሸት ክልተ ዓበይቲ ክለባት ሚላን ዘካይዶ ፀወታ ደርቢ ዴላ ማዶኒና ብዓወት ክለብ ኤሲ ሚላን 1-0 ተዛዚሙ። ኤሲ ሚላን ኣብ ልዕሊ ኢንተር ሚላን ፑልሲክ ኣብ መበል 54 ደቂቕ ብዘመዝግባ እንኮሸተያ ተዓዊታ። ሮማ ኣብ ልዕሊ ክሪሞንዝ 3-1 ብምዕዋት መሪሕነት ሴሪኣ ኢጣልያ ተረኪባ። ኢቫን ፈርጉሰን ዌስሊን ማቲያስ ሱሌን ናይ ሮማ ሸቶታት ኣመዝጊቦመን። ኢቫን ፈርጉሰን ንሮማ ቀዳመይቲ ሸቱ እዩ ኣመዝጊቡ። ኣሰልጣኒ ሮማ ጁሊያን ፒዮሮ ጋስፔሪኒ ኣብ ግዜ ፀወታ ቀይሕ ካርድ ብምውሳድ ካብ ሜዳ ተባሪሩ። ናፖሊ ንኣትላንታ 3-1 ኣብ ሰዓረትሉ ክልተ ብብራዚላዊ ዴቪድ ነረ እታ ሳሰይቲ ሸቶ ድማ ሆላንዳዊ ኖአ ላንግ ኣመዝጊቦማ። ሮማ ብ27 ነጥቢ ቀዳመይቲ፣ ኤሲ ሚላን ብ25 ነጥቢ ካልአይቲ፣ ናፖሊ ማዕረ 25 ነጥቢ ብሸቶ ተበሊፃ ሳሰይቲ፣ ከምኡውን ኢንተር ሚላን ብ24 ነጥቢ ራብዒቲ ደረጃ ሒዘን ኣለዋ። ቀጻሊ ሰሙን ድማ ሮማ ኣንጻር ናፖሊ ዝራኸባ ብምዃነን ተናፋቒ ኮይኑሎ። ፈረንሳዊ ኣከፋፋሊ ፖል ፖግባ ድሕሪ 811 መዓልታት ናብ ፀወታ ተመሊሱ። ንክልተ ዓመት ተቐፂዑ ዝነበረ ፖግባ ናብ ፀወታ ብምምላሱ ኣዝዩ ሕጉስ ምዃኑ ካብቲ ዘርኣዮ ስምዒት ጥራይ ምርኣይ ይከኣል። ፖግባ ሕጂ ምስ ክለብ ሞናኮ ኣብ ሊግ 1 ፈረንሳዩ ዝፃወት ዘሎ። ፖል ፖግባ ክለቡ ሞናኮ ብሬነስ 4-1 ኣብ ዝተሳዕረትሉ እዩ ኣብ መበል 85 ደቂቕ ተቐይሩ ኣትዩ። ሎሚ ሶኒ ምሸት 24 ሕዳር ዝካየዱ ግጥማት ኣብ ፕሪምየር ሊግ ማንቸስተር ዩናይትድ ኣንጻር ኤቨርተን ኣብ ኦልድ ትራፎርድ ኣብ ዝሓለፈ ክልተ ግጥማት ማዕረ ተፈላለያ ዝመፀት ዩናይትድ ምስ ብቅድሚ ሕጂ ኣሰልጣኒኣ ዝነበረ ዴቪድ ሞየስ እናተመርሐት ናብ ዝሓሸ ብቕዓት ዘላ ክለብ ኤቨርተን ሓያል ፀወታ ከተካይድ እያ። ካብ ዩናይትድ ኣጠራጠርቲ ዝኾኑ ተፃወቲ ሴስኮ ማጉዌር ማይኖን ማርቲነዝን ጥራይ እዮም። ዩናይትድ ኣብ ልዕሊ ኤቨርተን ዝሓሸ ክብረ ወሰን ኣለዋ። ኣብ ላ ሊጋ ስፓኛ ኤስፓኞል ኣንጻር ሰቪላ፣ ኣብ ሴሪኣ ኢጣልያ ተሪኖ ኣንጻር ኮሞ፣ ከምኡውን ሳሱሎ ኣንጻር ፒሳ ሓምሻይ ዙር ግጥማት ቻምፒየን ሊግ ኤሮጳ ሰሉስን ረቡዕን 25-26 ሕዳር 2025 ብ18 ፀወታታት ብድምቀት ክቕፅል እዩ። ረቡዕ 26 ሕዳር 2025 ካብ ዝካየዱ 9 ግጥማት ኣርሰናል ኣንጻር ባየር ሙኒክ፣ ሊቨርፑል ኣንጻር ፒኤስቪ ኣይንድሆቨን፣ ፓሪስ ሰንት ጀርመን ኣንጻር ቶተንሃም፣ አትሌቲኮ ማድሪድ ኣንጻር ኢንተር ሚላን፣ ኦሎምፒያኮስ ኣንጻር ሪያል ማድሪድ፣ ኢንትራ ፍራንክፈርት ኣንጻር አትላንታ ይርከብዎም። ጽባሕ ሰሉስ 25 ሕዳር ካብ ዝካየዱ ግጥማት ድማ ቸልሲ ኣንጻር ባርሰሎና፣ ማንቸስተር ሲቲ ኣንጻር ባየር ሌቨርኩሰን፣ ቦርሲያ ዶርትመንድ ኣንጻር ቪላሪያል፣ አያክስ ኣንጻር ቤኔፊካ፣ ናፖሊ ኣንጻር ቃራባግ፣ ኦሎምፒክ ሊዮን ኣንጻር ኒውካስል ዩናይትድ ይርከብዎም። ዝኸበርኩም ተኸታተልትና ንሎሚ ዘዳለናዮ መደባት ስፖርት ኣብ ዝተዛዚምሎ ዝቕፅል መደባትና ክትከታተሉ ብኽብሪ ንዕድም።